ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቻምፒዮን ቅድድም ብሽክለታ ኤርትራን ውድድር ኣስመራ ማራቶንን ንምእንጋድ ክካየድ ዝጸንሐ ምድላዋት ከም እተጻፈፈ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ሓቢሩ። ሎሚ ኣብ ዝሃቦ መግለጺ ኣምባሳደር ዘመደ፣ ውድድር ኣስመራ ማራቶን 9 ሰነ፣ ሻምፒዮን ቅድድም ብሽክለታ ኤርትራ ድማ ካብ 13 ክሳብ 15 ሰነ ከም ዝካየድ ኣፍሊጡ። ኣስመራ ማራቶን ብውሽጣዊ ዓቕሚ ፈሊሙ ኣህጉራዊ መለክዒ ክሕዝ ከም ዝኸኣለ ዝገለጸ ኣምባሳደር ዘመደ፣ ኣብዚ ናይ ሎሚ ዓመት ውድድር ካብ ኡጋንዳ፣ ኬንያ፣ ደቡብ ሱዳን ዝመጹ ኣትለታት ምስ ኤርትራውያን ኣትለታት ሓያል ተወዳዳርነት ከርእዩ ትጽቢት ከም ዝግበር ኣብሪሁ። ኣብዚ ውድድር ቀዳማይ ዝወጸ ኣትለት 6,000 ዶላር ከም ዝሽለም ጠቒሱ ድማ፣ ብሓፈሻ ኣስታት 16,000 ዶላር ገንዘባዊ ሽልማት ተዳልዩ ከም ዘሎ ኣነጺሩ። ሻምፒዮን ቅድድም ብሽክለታ ኤርትራ 13 ሰነ ብናይ ግዜ ውድድር ከም ዝጅምርን 15 ሰነ ድማ ብናይ ጽርግያ ውድድር ከም ዝዛዘምን ዝሓበረ ኣምባሳደር ዘመደ፣ ድሮ ዓበይቲ ኤርትራውያን ፕሮፌሽናላት ተቐዳደምቲ ኣብዚ ውድድር ንምስታፍ ናብ ሃገሮም ክኣትዉ ጀሚሮም ከም ዘለዉ ገሊጹ። እቲ ኣጋጣሚ ናይ ውሽጢ ሃገር ተቐዳደምቲ ናይ ማህደረ ትምህርቲ ዕድል ክረኽብሉ ዝኽእሉ ብምዃኑ ኣገዳስነቱ ዓቢ ከም ዝኾነ እውን ኣፍሊጡ። ኮሚሽነር ዘመደ ተኽለ ኣብ መወዳእታ ክልቲኡ ውድድራት ተዓዘብቲ ብኣካል ብዝበለጸ መታን ክከታተልዎ ካብ ሜዳ ባሕቲ መስከረም ተበጊሱ ብቐንዲ ጎደናታት ኣስመራ ከም ዝሓልፍ ሓቢሩ። ወከልቲ ሃገራውያን ፌደሬሽናት ቅድድም ብሽክለታን ኣትሌቲክስን ብወገኖም ተዓዘብቲ ድሕነቶምን ድሕነት ተወዳደርትን ንምርግጋጽ ኣብ ግዜ ውድድር ኣብ ዝገብርዎ ምንቅስቓሳት ጥንቃቐ ከዘውትሩ ኣተሓሳሲቦም። እዚ ከምዚ ኢሉ እንከሎ፣ ኣብቲ ውድድር ኣስመራ ማራቶን ዝካየደሉ ዕለት ናይ 10 ኪሎ ሜትር ናይ ደቂ ኣንስትዮ ናይ ፓራ ኦሎምፒክን ጎኒ ጎኒ ሻምፒዮን ቅድድም ብሽክለታ ድማ ናይ ፓራ ሳይክሊንግ ውድድር ከም ዝካየድ ተፈሊጡ። ክልተ ኤርትራውያን ኣሓት ኣብ ሓንቲ ናይ ወርልድ ቱር ክለብ። ፕሮፌሽናል ተቐዳደምቲ ቢንያም ግርማይን መዋእል ግርማይን ክልተ ኤርትራውያን ኣሕዋት፣ ክልተ ደቂ ሓንቲ ኣፍሪቃዊት ሃገር ኣብ ሓንቲ ኣብ ወርልድ ቱር ትወዳደር ዓባይ ኤውሮጳዊት ክለብ ተሓቒፎም ክወዳደሩ ክትርኢ ምሒር ዘገርም እዩ። ምኽንያቱ ደረጃ ምዕባለ ቅድድም ብሽክለታ ኤውሮጳ ካብ ኣፍሪቃ ጥራይ ዘይኮነ፣ ካብ ካልኦት ክፍለ ዓለማት እውን ኣዝዩ ተፈንቲቱ ብምህላዉ። ኤርትራ ንቅድድም ብሽክለታ ኣፍሪቃ ዓብሊላ ኣብቲ ዝለዓለ ጸፍሒ ደይባ ብዙሓት ተቐዳደምቲ ከተሰልፍን ከተዕውትን ክትርኢ ድማ ኪንዮ ምግራም እምብዛ ዘሐብን እዩ። ዙር ሞሮኮ ሶኒ 3 ሰነ ብራብዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 172.4 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ መወዳእታ ነዛ መድረኽ ፈረንሳዊ ኣባል ጋንታ ኒስ ዳሚየን ጌጋርድ ንውድድሩ ብ3 ሰዓትን 54 ደቂቕን 12 ካልኢትን ብምዝዛም ዕዉት ራብዓይ መድረኽ ዙር ሞሮኮ ኮይኑ። ወዲ ሃገሩን ክለቡን ፖል ሄኒከን ካልኣይ፣ ኢጣልያዊ ፊሊፖ ታግሊያኒ ድማ ሳልሳይ ኮይኑ ሕንጻጽ ረጊጹ። ኣብዚ ውድድር ተጸሚዶም ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ብ29 ካልኢታት ድሒሮም ኣባል ጋንታ ቤኮት ናትናኤል ብርሃነ መበል 27፣ ጴጥሮስ መንግስት መበል 36፣ ኣባል ጋንታ ሰቨን ኢለቨን ኣኽሊሉ ገብረህይወት መበል 56፣ ኤቨን የማነ ድማ ብ41 ካልኢት ድሒሩ መበል 78 ተርታ ሒዙ ሕንጻጽ ረጊጹ። በዚ መሰረት ንዙር ሞሮኮ ፈረንሳዊ ኣባል ጋንታ ፍራንስ ዲፈንስ ኢማኑኤል ኮግኖት ብውህሉል ግዜ ቀዳማይ ኮይኑ ይመርሖ ኣሎ። ናትናኤል ብርሃነ ብ26 ካልኢት ድሒሩ ራብዓይ፣ ኣኽሊሉ ገብረህይወት ብ31 ካልኢት ድሒሩ ሻውዓይ፣ ጴጥሮስ መንግስት ብ7 ደቂቕን 24 ካልኢትን ድሒሩ መበል 44፣ ኤቨን የማነ ብ22 ደቂቕን 17 ካልኢትን ድሒሩ መበል 52 ተርታ ተሰሪዑ ኣሎ። ብነጥቢ ፈረንሳዊ ፖል ሄኒከን ብ41 ነጥቢ ቀዳማይ ኮይኑ ይመርሕ ኣሎ። ናትናኤል ብርሃነ ብ5 ነጥቢ መበል 22፣ ኣኽሊሉ ገብረህይወት ብ2 ነጥቢ መበል 29፣ ኤቨን የማነ ድማ ብተመሳሳሊ 2 ነጥቢ መበል 32 ተርታ ሒዙ ኣሎ። ኢጣልያዊ ፊሊፖ ታግሊያኒ ብ18 ነጥቢ ኣንበሳ ዓቐብ ዙር ሞሮኮ ኮይኑ ይመርሕ። ጴጥሮስ መንግስት ብ6 ነጥቢ ራብዓይ፣ ኣኽሊሉ ገብረህይወት ብ5 ነጥቢ ሓምሻይ፣ ኤቨን የማነ ብ2 ነጥቢ 10ይ ተርታ ተሰሪዑ ኣሎ። ዙር ሞሮኮ ሰሉስ 4 ሰነ ብሓምሻይ መድረኹ ኣብ ዝቕጽለሉ ተቐዳደምቲ 150.5 ኪሎ ሜተር ዝርሕቐት ውድድር ከካይዱ እዮም። እንግሊዛዊት ክለብ ቸልሲ ንኢጣልያዊ ናይ ቅድም ኣሰልጣኒ ሌስተር ሲቲ ኢንዞ ማሬስካ ኣሰልጣኒኣ ጌራ ከም ዝሸመቶ ብወግዒ ኣፍሊጣ። ኣሰልጣኒ ኢንዞ ማሬስካ ኣብ ስታንፎርድ ብሪጅ ዘጽንሖ ናይ 5 ዓመታት ውዕል ምስ ንተወሳኺ ሓደ ዓመት ናይ ምንዋሕ ኣማራጺ ከም ዝፈረመ እዩ ተገሊጹ። ሎሚ ዓመት ናብ መድረኽ ፕሪምየር ሊግ እንግሊዝ ድሕሪ ናይ ሓደ ዓመት ስፖርት ቡኩራች ሻምፒዮን ኮይና ዝደየበት ሌስተር ሲቲ ካብ ቸልሲ 10 ሚልዮን ፓውንድ ካሕሳ ከም ዝረኸበት ይፍለጥ። ብተወሳኺ ኣሰልጣኒ ኢንዞ ማሬስካ ናይ ባዕሉ ሽዱሽተ ኣባላት ዘለዎ ጉጅለ ናይ ኣሰልጠንቲ ሒዙ ናብ ቸልሲ ከም ዝኸደ ተገሊጹ። ናይ ክንፊ ኣጥቃዓይ ሪያል ማድሪድ ቪኒሲየስ ጁኒየር ብሉጽ ተጻዋታይ ቻምፒዮንስ ሊግ ኤውሮጳ ናይዚ ዓመት ኮይኑ ተመሪጹ። ብሉጽ ተጻዋታይ ቻምፒዮንስ ሊግ ኤውሮጳ ኮይኑ ዝተመርጸ ቪኒሲየስ ጁኒየር ኣብዚ ዓመተ ስፖርት ሽዱሽተ ሸቶታት ቻምፒዮንስ ሊግ ኤውሮጳ ንሎስ ብላንኮስ ከም ዘበርከተላ ይፍለጥ። እዚ ከምዚ ኢሉ እንከሎ እንግሊዛዊ ኣከፋፋሊ ሪያል ማድሪድ ጁድ ቤሊንግሃም ብሉጽ መንእሰይ ተጻዋታይ ቻምፒዮንስ ሊግ ኤውሮጳ ናይዚ ዓመት ተባሂሉ ተመሪጹ። ጁድ ቤሊንግሃም ኣብዚ ዓመተ ስፖርት ንሪያል ማድሪድ ኣርባዕተ ሸቶ ቻምፒዮንስ ሊግ ከመዝግበላ እንከሎ ሓሙሽተ ድማ ናይ ሸቶ ኣበርክቶ ገይሩ። ናይ ሕልሚ ጋንታ ቻምፒዮንስ ሊግ ኤውሮጳ 4-3-3 ቅዲ ኣሰላልፋ ዝሓዘት ኮይና፣ ሓላው ልዳት ዶርትመንድ ግሪጎር ኮቤል፣ ተኸላኸልቲ ዳኒ ካርቫሃል፣ ኣንቶኒ ሩዲገር ሪያል ማድሪድ፣ ማት ሁመልስን ኢያን ማሰንን ቦሩሲያ ዶርትመንድ፣ ኣከፋፋልቲ ማርሰል ሳቢዘር ዶርትመንድ፣ ጁድ ቤሊንግሃም ሪያል ማድሪድ፣ ቪቲንሃ ፒኤስጂ፣ ኣጥቃዕቲ ፊል ፎደን ማንቸስተር ሲቲ፣ ሃሪ ኬን ባየር ሙኒክ፣ ቪኒሲየስ ጁኒየር ሪያል ማድሪድን ዝሓቖፈት እያ። ፖርቱጋላዊ ኣሰልጣኒ ሆዜ ሞሪኖ ሎሚ ወግዓዊ ዓላሚ ቱርካዊት ክለብ ፈነርባቸ ኮይኑ ድሕሪ ምምዛዙ፣ ኩዕሶ እግሪ እታ ሃገር ንምምዕባል ክሰርሕ ምዃኑ ገሊጹ። ብኣሽሓት ኣማኢት ደገፍቲ ፈነርባቸ ኣብ ዝተረኽብሉ ኣጋጣሚ ምስ ሓዳስ ክለቡ ዝተላለየን ድሙቕ ኣቀባብላን ዝተገብረሉ ፖርቱጋላዊ ጆዜ ሞሪኖ፣ ኩዕሶ እግሪ ፍቕሪ እዩ ድሕሪ ምባሉ፣ ንኩዕሶ እግሪ ልዕሊ እዚ ቦታ የብሉን ክብል እዩ ንደገፍቲ ፈነርባች ዘለዎም ኣድናቖት ገሊጹ። ኩዕሶ እግሪ ቱርኪ ሓደ ስጉሚ ንቕድሚት ክስጉም ዝከኣል ንኽገብር እየ ዝበለ ጆዜ ሞሪኖ፣ ንሕጂ ግን ምሉእ ኣተኩሮይ ናብ ክለብ ፈነርባቸ እዩ። ሕልምኹምን ሕልመይን ጋህዲ ኮይኑሎ ክብል ንፈነርባቸ ምዕላም ሕልሙ ምንባሩ ገሊጹ ይርከብ። 3 ሰነ ዝኽበር ዓለማዊ መዓልቲ ብሽክለታ ንመጓዓዝያ ጥዕናን ዘላቕነትን ዝኸውን ረብሓታት ብሽክለታ ዘስፋሕፍሕ እዩ። ኣብ 2018 ብውድብ ሕቡራት ሃገራት ዝተመስረተት እዛ መዓልቲ፣ ብሽክለታ ኣብ ምዕባይ ከባብያዊ ምሕደራ፣ ኣካላዊ ብቕዓትን ማሕበራዊ ምትእትታውን ዘለዎ ተራ ዘጉልሕ እዩ። ኣብ መላእ ዓለም ዝካየዱ ፍጻመታትን ንጥፈታትን ሰባት ንብሽክለታ ክጥቀሙ የተባብዑ። ንዝተመሓየሸ ትሕተ ቅርጽን ውሑስ ጽርግያታትን ድማ ይጣበቑ። ዓለማዊ መዓልቲ ብሽክለታ ንኣበርክቶ ብሽክለታ ኣብ ምንካይ ኣሰር ካርቦን የጉልሕ፣ ጽቕጥቅጥ ትራፊክ ምቅላል፣ ከምኡውን ሓፈሻዊ ጽቡቕ ህይወት ምዕባይ። ማሕበረሰብ ብሽክለታ ከም ተግባራውን ንከባቢ ዝምችእን መጓዓዝያ ንኽቕበሉ ንምዕላም ዝዓለመ ኮይኑ፣ ንኹሉ ጥዑይን ዘላቕን መጻኢ ንምምዕባል እዩ። ብሽክለታ ፍሉይ ዓይነት ስፖርታዊ ምንቅስቓስ ኮይኑ፣ ብዙሕ ኣካላዊ፣ ኣእምሮኣውን ከባብያውን ረብሓታት ዝህብ እዩ። እዚ ትሑት ጽልዋ ዘለዎ ምንቅስቓስ ኣብ ኩሉ ዕድመን ደረጃ ብቕዓትን ዘለዎም ሰባት ከስተማቕርዎ ስለ ዝኽእሉ፣ ንኹሉ ዝሓቁፍን ተበጻሒ ንጥፈትን ይገብሮ። ንዝተዘናግዐ ምዝዋር ይኹን ልዑል ጸዓት ዘለዎ ናይ ፍልልይ ግዜ ወይ ናይ ነዊሕ ርሕቀት ናይ ጸዓት ልምምድ፣ ብሽክለታ ንኹሉ ምርጫታት ዘተኣናግድ እዩ። ኣብ ውሽጢ ገዛን ኣብ ደገን ክትጥዕሞ ትኽእል ኢኻ። ኣብ ውሽጢ ገዛ ምዝዋር ብሽክለታ ብመንገዲ ስቴሽነሪ ብሽክለታታት ወይ ስፒን ክላስ ዝተዋሃደደ ስፖርታዊ ምንቅስቓስ ዘለዎ ቁጽጽር ዝግበረሉ ሃዋህው የቕርብ። ኣብ ደገ ምዝዋር ብሽክለታ ተወሳኺ ረብሓታት ምቕያር ትርኢትን ንጹህ ኣየርን ይህብ። ቅድም ብሽክለታ ብሉጽ ምንቅስቓስን ልብን ስርዓትን ደም እዩ። ንህርመት ልቢ የዕቢ፣ ጥዕና ልቢ የመሓይሽ፣ ጽንዓት ልብን ስርዓተ ደምን ይውስኽ፣ ከምኡውን ንሓደጋ ሕማም ልቢ፣ ወቕዕን ልዑል ጸቕጢ ደምን የጉድል። ስሩዕ ምዝዋር ብሽክለታ ጥዑይ ጸቕጢ ደምን ደረጃን ኮሌስትሮልን ንኽህሉ ይሕግዝ። ዕላማ ዓለማዊ መዓልቲ ብሽክለታ ንጥዕና፣ ንዘላቕነት፣ ፍትሓውነት ዝኸውን ምዝዋር ብሽክለታ ምድንፋዕ፣ ናይታ ብሽክለታ ለውጢ ዘምጽእ ሓይሊ ብምጽንባል። ብዛዕባ ከባብያዊ ረብሓታት ብሽክለታ ንቕሓት ምዕባይ፣ ልቀት ካርቦንን ጽቕጥቅጥ ምንካይን። ኣካላዊ ምንቅስቓስ ምትብባዕ፣ ጥዕና ህዝቢ ምምሕያሽ፣ ኣብ ርእሲኡ ድማ ወጻኢታት ክንክን ጥዕና ምንካይ። ዕድመ ወይ ድሕረ ባይታ ብዘየገድስ ምዝዋር ብሽክለታ ንኹሉ ተበጻሒ ንምግባር፣ ንኹሉ ዝሓቁፍን ምጽውዋርን ምዕባይ። ብሽክለታ ኣብ ምዕዋት ሸቶ ዘላቒ ልምዓት ከም ምንካይ ዘይምዕሩይነትን ምቅላስ ለውጢ ክሊማን ዘለዋ ተራ ጉሉሕ እዩ። ገለ ሓቅታት ብዛዕባ ብሽክለታ። ብሽክለታ ድራይሲነ ትበሃል ነበረት። ብ1817 ድማ ብባሮን ካርል ፎን ድራይስ ድማ ተማሂዛ። ብሽክለታታት ብደረጃ ዓለም ካብ መካይን ዝበዝሓ ኮይነን ልዕሊ ቢልዮን ኣብ ጥቕሚ ይርከባ። እታ ዝነውሐት ብሽክለታ 35 ሰባት ኮፍ እተብል 20 ጎማታት ዝነበራ እያ። ብሽክለታታት ልቀት ትኪ ስለ ዘየፍርያ ንከባቢ ኣዝየን ምቹኣት እየን። ዙር ፈረንሳ ኣብ ውሽጢ 23 መዓልታት ኣስታት 2200 ማይልስ ይሽፍን። ኣብ ብሽክለታ እቲ ዝቐልጠፈ ፍጥነት ኣብ ሰዓት 296.01 ኪሎ ሜትር እዩ። ብሽክለታ ካብ ብእግሪ ካብ ምጉዓዝ ዝያዳ ውጽኢታዊት ኮይነን ኣብ ሓደ ማይል ዝወሓደ ጸዓት ይጥቀማ። ኣብ ዓለም እታ ዝኸበረት ብሽክለታ ከባቢ 500,000 ዶላር ትግመት። ኣብ መበል 19 ክፍለ ዘመን ፔኒ ፋርቲንግ ዝበሃላ ብሽክለታታት ዓቢ ናይ ቅድሚት መንኮርኮር ከም ዝነበረን ይእመን። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።